ኤሪትራውያን ሲ በዚ ናይ ኢትዮጵያ ጉዳይ ተፈላለና ትብል ኣነ ዓብ ሽግር ገይራ ኣይርእዮን። ኣነ ሽግር ገይረ ኣይርእዮን። ከመይ ኣለኹም? ደሃይኩም የጣዕም ኣሕዋተይ ኣበይ ኣለኹም? ደሃይ ሃቡና ሻዒልኩም ደሃይ ግበሩ። ክሪኦ ብሂግ ህዝበይ ተኸባቢሩ። ክሪኦ ብሂግ ህዝበይ ተተማሚሩ። ባህርያዊ እዩ ክትፈላለ ኣብ ከምዚ ሰዓት። ኣሜሪካውያን ኣብ ቬትናም ክዋግኡ ከለዉ ሲ ሰብኣይን ሰበይትን ከማን ኣብ ሓደ ገዛ ከማን ይፈላለዩ ነይሮም። ኣሜሪካ ኣብ ቬትናም ከይዳ ትገብሮ ዘሎ ኩናት እኹንን እየ ክብል እቲ ሓደ፣ እቲ ሓደ ከዓ ንረብሓ ሃገር ስለ ዝኾነ እድግፍ የብል ነይሩ። ምክንያቱ ኮሚኒዝም ከጥፍኡ እዮም። ኮሚኒዝም እንተ ደኣ ዘየጥፊኦሞ ንሕና ክንጠፍእ ኢና ኢሉ ይሓስቡ። ስለዚ ኣብ ገዛ ከማን ሰብኣይን ሰበይትን ከማን ይፈላለዩ። ግን ናይ ርእይቶ ፍልልይ ሃልይዎም ኣይፋትሑን ነይሮም። ሓዳር ግን ኣየፍርሱን እዮም። ንሕና ኤሪትራውያን ኣብ ርእይቶ ፍልልይ ክህልወና ባህርያዊ ኢልና ስለምንታይ ኢና ዘይንወስዶ? ኣይንፈላለ፣ ገለ መለ ኣይንበል። ባህርያዊ እዩ። ባህርያዊ ኮይኑ ግን ኮፍ ኢልና ኣብ ዘተ እንዳተኣማመንና ክንፈትሖ ግን ክንክእል ኣለና ኢልና ክንሓስብ ክንክእል ኣለና። ንሓደ ወገን ጥራሕ ፕሪጃጅ እንዳገበርካ እዚ ሃይማኖት መሰረት ገይሩ እዩ ዝቃወም ዘሎ፣ እዚ ዓሌት መሰረት ገይሩ ጥራሕ እዩ ዝድግፍ ዘሎ እንዳበልካ ምሕሳብ ግን ፕሪጃጅመንት እያ። ነናይ ውልቅኻ ግበር፣ ነናይ ውልቅኻ ግበር። ንስኻ ብሃይማኖት መሰረት ጌርካ ዲኻ ትድግፍ ትቃወም፣ ዓሌት መሰረት ጌርካ ዲኻ ትድግፍ ትቃወም ካልእ ጉዳይ እንድዩ። ኣብ ዘተ እንተመፂኻ ግን ጠጠው ክትብል ኢኻ። ንዑ ንዘቲ ምስ በልካዮም ግን ጠጠው ክብል እዩ። ምክንያቱ ንሃገር እንታይ እያ ተርብሓ? ስለምንታይ ነቲ ሓደ ደጊፍካ ነቲ ሓደ ስለምንታይ ዘይደገፍካ ኣብ ትብል ክመፅእ ይኽእል እዩ። ሕጂ እንታይ ይኸውን ኣሎ ምስለካ? ዋላ ዶክተር ኢብራሂም ሕጂ ንሃገር መሰረት ገይሩ ትንተና እንተዘቕርብ እሞ ንሓደ ወገን ምድጋፉ እንተዝገልፅ ኣልዒሎም ሃይማኖት መሰረት ገይሩ እኳ እዩ ከምዚ ኢሉ እዮም ዝብልዎ። እዚ ምጥቃን ንግደፎ፣ ፕሪጃጅ ምግባር ንግደፎ። ወዲ ሰብ በታ ክእለቱ ጥራሕ እዩ ክመዝን ዝኽእል። ሃይማኖት እኮ ዓብ ተራ ኣለዎ ኣብ ህይወትና። ስለምንታይ ኢና ሃይማኖቱ መሰረት ገይሩ እዩ፣ ዓሌቱ መሰረት ገይሩ እዩ እንዳበልና ንዛረብ? ዓሌትካን ሃይማኖትካን እኮ ተራ ኣለዎ። Every one of us ምስታ ሃይማኖቱ ዘላቶ ኣስላማይ እንተኮይኑ ምስ ኣብ ፓኪስታን ዘሎ ወዲ እስላማይ ይደናገፅ። So what? ኖርማል። ስለምንታይ ኢና ንፈርሕ ከምዚ እንዳበልና? ምስ ዓሌቱ እንተተዛሚዱ እንታይ ዘፍርሕ ኣለና? ናቲንግ። ኣብ ሱዳን ዘለዉ እዛ ናይ ቤና ዓምር ሱዳናውያን ብቀዳማይ ክጭፍጭፎም ከለዉ ኩሉ ክርስትያን ዶ ኣይተሰምዖን? ይስምዓካ። እቶም ደቂ ዓዶም ዘመዶም ሃይማኖት ዝሳመዶም ጥራሕ ኣይኮነን፣ ኣንፌር ስለ ዝኾነ። እቲ ሰብ ግን መረዳእትኡ ክሳዕ ኣብቲ ንስኻ በፂሕካዮ ዘለኻ ክሳዕ ዝበፅሕ ከተንቅሖ ጥራሕ እዩ ዘለካ እምበር ብሃይማኖትን ዓሌትን መሰረት ገይሩ ኣይሕሰብ ክንብል እንተ ደኣ ፈቲና ነቲ ፖለቲካ ናትና እውን ንባዕሉ ነባላሽዎ ኣለና። እንታይ ድያ ትብል ስኒት? ስኒት እኮ እንታይ ድያ ትብል? ብዙሕነት ኣለና። ነቲ ብዙሕነትና ተቐቢልና ጥራሕ ኢና ኤሪትራውያን ክንከውን ንኽእል እኳ ትብል። ነቲ እስላማይ ከም እስላማይ፣ ነቲ ክርስትያን ከም ክርስትያን፣ ነቲ ብሄረ ትግርኛ ከም ብሄረ ትግርኛ እንዳሓሰበን ብሄረ ትግርኛ ምዃኑ እንዳኩርዖን እያ ብድሕሪኡ ኤሪትራዊ ኮይኑ ብሓደ ክነብር ዝኽእል። እቲ እስላማይ ከም እስላማይ እንዳኾነ ምስቲ ናይ ምስልምና ዘለዎ ምትእስሳሩ ሓልዩ ክኸይድ ክኽእል ኣለዎ። እንታይ ፀገም ኣለዎ? ናቲንግ። ሓደ ኤሪትራዊ ኣስላማይ ኣብ ፓኪስታን ዘሎ ኣስላማይ እንተደንጊፁሉ እንታይ እሞ ፀገመይ ንዓይ? ኣብታ ንኤሪትራ ትምልከት ሓቢርና ንሰርሓላ ጥራሕ ኢና ንብል ዘለና። ካብ ጅቡኡ ኣብ ኣዘርባይጃን ኩናት ነይሩ ኢሉ ካብ ጅቡኡ እንድሕር ሓጊዙ እንታይ እሞ ፀገም ኣለኒ ንዓይ? ኣስላማይ ስለ ዝኾነ ሓጊዙ ክብል ኣለኒ? ስለምንታይ? ወዲ ሃይማኖቱ እንድዩ፣ እንተሓገዘ ኸውን ግቡኡ እንድዩ፣ እንታይ ፀገሙ? ስለምንታይ ብከምዚ ጌርና ክንሪኦ ዘይንፍትን? እዚ ኣተሓሳስባ እዚ እዩ ዝበታትነና ዘሎ ኮይኑ ይስምዓኒ። ደቂ ሰባት ስለምንታይ ከምኡ ሓሲቦም ኣይኮኑን፣ ባህርያዊ እዩ ከምኡ ክሓስቡ። ከምኡ ሓሲቦም ኢልካ ምሕሳብካ፣ ከምኡ ሓሲቦም ኢልካ ምኹራይካ ንሱ ጥራሕ እዩ ዝገርም፣ ንሱ ጥራሕ እዩ ክፈላልየና ዝኽእል። ባህርያዊ እዩ። ኪድ ፀግዒ። ኣብ መወዳእታ ግን ንመለስ፣ ንኤርትራ ከመይ ገይሩ እዩ ከስባ? እስከ ኣረድኣኒ፣ ኣነ ኣይረኣየንን ኣሎ እንዳበልና ክንምለስ ንክንክእል ኣለና። ኣነ ብከምኡ ገይረ ምረኣኽዋ እሞ መንግስቲ ኤሪትራ ከዓኒ ኢደ ምትእትታው ክገብር ባህርያዊ እዩ ምበልኮ፣ ብቕዓት የብሉን። ብቕዓት ዘይብሉ ሽምግልና ክመፅእ ኣይክእልን እዩ። ኤሪትራ ኩሉ ግዜ ኩናት ጥራሕ ትፈቱ። ኣብኡ ኣትያ እንደገና ኩናት ከተሳውር እንተ ደኣ ዘይኮይና ተምፅኦ ለውጢ የለን ካብ ምባል ተበጊስና ንኹንና ዘለና ኮይኑ ግን ይረኣየኒ። የቐንየለይ። ስምዑ ኣስምዑ ንሳ ትብል ኣለዋ። ስምዑን ኣስምዕዎም ዝብልውን ኣለዎም። ከማቶም ምሳቶም ከማና ንሳቶም። ምስ ተሰማማዕና ዓለም ትሰምዓና። ምስ ተሰማማዕና ዓለም ትሰምዓና። ሃገር ማለት ህዝቢ እዩ ቀለማ።